ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ዩክሬን ኣፍሪቃውያን ወለንተኛታት ክዋግኡላ ዘቕረበቶ ሕቶ ኣዛራቢ ምዃኑ፣ ኣሜሪካ ንዩክሬን 13.3 ቢልዮን ዶላር ክትህብ ምዃና፣ ሩስያ ከም ናይ እገዳ ግብረ መልሲ ሓያል ውሳነ ምውሳዳ፣ ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይግስግሱ ምህላዎም፣ ሰሜን ኮርያ ሚሳይል ምፍናዋን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሩስያ ሰራዊታ ናብ ዩክሬን ሰዲዳ ኲናት ካብ እትጅምር ኣትሒዙ ክሳብ ሕጂ ሓያል ዝኾነ ውግኣት ዝተኻየደ ኮይኑ፣ መንግስቲ ዩክሬን ከኣ ኣብ ጎኑ ኮይኖም ክዋግኡ ዝደልዩ ደቂ ካልእ ሃገር ዜጋታት እንድሕር ኣለዉ፣ ናብቲ ኣብ ሃገሮም ዘሎ ኤምባሲ ዩክሬን ከይዶም ክምዝገቡ ብምሕባሩ፣ ብዙሓት ወጻእተኛታት፣ ብፍላይ ድማ ኣሜሪካውያንን ኤውሮጳውያንን፣ ናብ ዩክሬን ውሒዞም ኣለዉ። ኣብ ከምዚ ኩነታት ድማ ኣብ ጎኒ ዩክሬን ተኸፊሎም ክዋግኡ ዝደልዩ ኣፍሪቃውያን እውን ተቐላቒሎም ከም ዘለዉ ተገሊጹ። ኣብ ናይጄርያ ድማ ምስ ዩክሬን ተኸፊሎም ክዋግኡ ዝደልዩ ናይጄርያውያን ናብቲ ኤምባሲ ናይ ዩክሬን ኣብ ሃገሮም መጺኦም ሓበሬታ ዝሃቡ ኮይኖም፣ መንግስቲ ናይጄርያ ድማ ዜጋታቱ ኣብ ዝኾነ ይኹን ኲናት ዕሱባት ኮይኖም ክዋግኡ ከም ዘይፈቅድ፣ ከምኡ ድማ ኣብ ዝኾነ ይኹን ቦታ ዝኾነ ሰብ ዕሱብ ኮይኑ ክዋጋእ ድሌት ከም ዘይብሉ ብምግላጽ፣ ምስቲ ናይ ዩክሬን ኤምባሲ ርክብ ዝገበረ ኮይኑ፣ እቲ ናይ ዩክሬን ኤምባሲ ድማ ኣብ ጎኒ ዩክሬን ክዋግኡ ዝደልዩ ናይጄርያውያን ከም ዝመጽዎ፣ ግን ክሳብ ሕጂ ዝኾነ ናይጄርያዊ ናብ ዩክሬን መጺኡ ክዋጋእ ፍቓድ ከም ዘይሃቡ ዘለዉ ንመንግስቲ ናይጄርያ ሓቢሩ። ኣብ ሃገረ ኬንያ እውን ተኸፊልና ክንዋጋእ ንደሊ ኢና ዝብሉ መንእሰያት ከም ዘዛረበት ዝገለጸት ማዕከን ዜና ዶቼ ቬለ፣ ኬድና ንዋጋእ፣ እንድሕር ብህይወት ወጺና ሚልዮነራት ንኸውን፣ ዓድና ንምለስ፣ እንድሕር ሞይትና ከኣ ስድራና ይከሓሱ ክብሉ ከም ዝተዛረብዋ ጸብጺባ ኣላ። እዚ ኣዛራቢ ኮይኑ ዘሎ ጉዳይ ከኣ ኣብ ሃገረ ሴኔጋል እውን እቲ ናይ ዩክሬን ኤምባሲ ኣብ ጎኒ ዩክሬን ክዋግኡ ዝደልዩ እንድሕር ኣለዉ ዝብል ሓበሬታ ኣብ ናይ ፌስቡክ ገጹ ድሕሪ ምዝርግሑ፣ ገለ ሴኔጋላውያን ድሌታቶም ዘርኣዩ ኮይኖም፣ መንግስቲ ሴኔጋል ግና በቲ ተግባር ሕጉስ ከም ዘይኮነ፣ ኣብ ሃገሩ ዕሱባት ምቑጻር፣ ከምኡ ድማ ዕሱባት ንጥፈታት ከካይዱ ከም ዘየፍቅድ ብምግላጽ እዩ ናብ ዜጋታቱ ዝቐንዐ መጠንቀቕታ ኣመሓላሊፉ ዝርከብ። ከም ዝፍለጥ ብጀካ ዩክሬን፣ ሩስያ እውን ብወገና ካብ ሶርያ ኣብ ጎና ተኸፊሎም ዝዋግኡ ከተምጽእ ትጽዕር ኣላ ዝተባህለ ኮይኑ፣ ቭላድሚር ፑቲን ይኹን ካልኦት መራሕቲ እታ ሃገር ከኣ ካብ ወጻኢ መጺኦም ኣብ ጎኒ ሩስያ ክዋግኡ ዝደልዩ ወለንተኛታት እንድሕር ኣለዉ፣ ናብቲ ኲናት ዝካየደሉ ዘሎ ግንባራት ክኣትዉ መንገዲ ይናደ ከም ዘሎ እዮም ዝሕብሩ። ነዚ ሕጂ ዘሎ ኲናት ብዝምልከት ከኣ ኣባላት ሴኔት ኣሜሪካ ነቲ ናብ ዩክሬን ዝተፈላለዩ ዓይነት ረድኤታት ንምቕራብ ዝተሓስበ 13.6 ቢልዮን ዶላር ብዝለዓለ ድምጺ ኣጽዲቖሞ። ፕሬዚደንት ጆ ባይደን ብፌርምኡ ንኸጽድቖ ድማ ናብ ቤተ መንግስቲ ተላኢኹ ኣሎ። እዚ ቢልዮናት ንዩክሬናውያን ንህቦም ዘለና ንምግቢ፣ መድሃኒት፣ መጽለልን ነቶም ካብ ዩክሬን ክስደዱ ዝተገደዱ ልዕሊ 2 ሚልዮን ስደተኛታትን ብዝብል እዩ። ብተወሳኺ ድማ ንከም ጃቨሊንን ስትሪንገርን ዝበሃሉ ኣጽዋራት ንምብጻሕ ይውዕል ክብል ኣባል ሰልፊ ዴሞክራትስ ቻክ ሹመር ገሊጹ ኣሎ። ብወገን ሩስያ ድማ እታ ሃገር ነቲ ካብ ምዕራባውያን ዝተነብረላ እገዳ ከም ዓጸፌታዊ መልሲ ካብ ሃገራ ናብተን ሃገራት ሰደድ ኣብ ልዕሊ ዝግበሩ ምህርታት እገዳ ኣንቢራ። እቲ እገዳ ከኣ ክሳብ መወዳእታ ዓመተ 2022 ክጸንሕ እዩ ተባሂሉ። እቲ ክልከላ ከም ሰደዳት ቴሌኮም፣ መድሃኒት፣ ተሽከርከርቲ፣ ሕርሻዊ ምህርቲ፣ ከምኡውን ኤሌክትሮኒካዊ መሳርሒታት ይርከቦም። ሚኒስተር ቁጠባ እታ ሃገር እቲ ስጉምቲ ናይ ካልእ ሃገራት መራኽብ ናብ ወደባት ሩስያ ከይጽግዓ ክሳብ ምኽልካል ክኸይድ ከም ዝኽእል የእንፊቱ ኣሎ። መግለጺ እቲ ሚኒስትሪ እቶም ዝተወስዱ ስጉምታት ነቲ ኣብ ልዕሊ ሩስያ ተነቢሩ ዘሎ እገዳ ርትዓዊ ምላሽ እዩ ኢሉ። እቲ ኣብ ልዕሊ ሰደዳት ሩስያ ተነቢሩ ዘሎ እገዳ ንልዕሊ 200 ምህርታት ከም ዘካትት ዝተገልጸ ኮይኑ፣ ክሳብ መወዳእታ እዚ ዓመት ክጸንሕ እውን ተባሂሉ። ምዕራባውያን ሃገራት ኣብ ልዕሊ ሩስያን ምስ ፕሬዚደንት ፑቲን ቅርበት ኣለዎምን ዝበሃሉ ውሑዳት ቢልዮነራት ሰብ ሃብቲ ተረርቲ እገዳታት ኣንቢሮም ኣለዉ። ብፍላይ ድማ ኣብ ልዕሊ ነዳዲ ዝተገብረ እገዳ ዝጥቀስ ኮይኑ፣ ንኣሜሪካን ኣባላት ሃገራት ኤውሮጳን ሓዊሱ እቲ ሓድሽ እገዳ ን48 ሃገራት ከም ዝትንክፍ ተፈሊጡ ኣሎ። እቲ እገዳ ከም ደቡብ ኦስትያን ኣፍኻዝያን ዝኣመሰላ ካብ ጆርጅያ ዝተነጸላ ግዝኣታት ከም ዘየካትት ድማ ተገሊጹ። ቀዳማይ ሚኒስትር ሩስያ ሚካኤል ሙሹስቲን ከም ዝበሎ፣ እቲ እገዳ ኣብ ልዕሊ ሩስያ ብዝርከቡ ኩባንያታት ወጻኢ ዝፈርዩ ምህርትታት ከካትት ይኽእል ኢሉ። ፕሬዚደንት ሩስያ ነበር ዲሚትሪ ሜድቬዴቭ ኣብ ሩስያ ዝርከባ ኣብዚ እዋን ግን ስራሕ ጠጠው ዘበላ ኩባንያታት ንብረተን ክውረስ ከም ዝኽእል ኣእንፊቱ ኣሎ። ከም በዓል ስታርባክስን ሶንን ዝኣመሰላ ናይ ዓለምና ዓበይቲ ኩባንያታት ስርሐን ጠጠው ኣቢለን ካብ ሩስያ ካብ ዝወጻ ትካላት እየን። ከም ዝፍለጥ ዝሓለፈ ረቡዕ ሩስያ ምስ ኲናት ዩክሬን ተኣሳሲሩ ነታ ሃገር ገዲፎማ ዝወጹ ኩባንያታት ወጻኢ ንብረቶም ንምውራስ ዘኽእል ሕጊ ኣጽዲቓ እያ። ፕሬዚደንት ሩስያ ዲሚትሪ ሜድቬዴቭ ነቶም ስራሕ ጠጠው ኣቢሎም ዝወጹ ተመሊሶም ናብ ዕዳጋና ክኣትዉ ክኸብዶም እዩ ድማ ኢሉ። ተንተንቲ ቁጠባ ግና ዝበዝሑ ካብ ሩስያ ዝቐርቡ ሰደዳት ጥረ ኣቑሑት ምዃኖምን እቲ ሕጂ ተነቢሩ ዘሎ እገዳ ከኣ ክንድዚ ዝኣክል ጽልዋ ከምጽእ ከም ዘይክእልን እዮም ዝሕብሩ። ካልእ ሚኒስትሪ ምክልኻል ዩክሬን ኣብ ዘውጽኦ ሓበሬታ ድማ ዩክሬናውያን ምሩኻት ኲናት ምስ ሓይልታት ሩስያ ተሰሊፎም ክዋግኡ ይሕተቱ ምህላዎም ኣፍሊጡ። ሩስያ ዋላ ነቶም ወተሃደራዊ ተመክሮ ዘይብሎም ሰባት ትቕበል ምህላዋ እቲ ሚኒስትሪ ምክልኻል ኣመልኪቱ ኣሎ። ወተሃደራት ሩስያ ንዓለም ለኻዊ ሕጊ ሕጊ ብምጥሓስ ንሰላማውያን ሰባት ይዘምቱን ይቐትሉን ከም ዘለዉ መግለጺ ሚኒስትሪ ምክልኻል ዩክሬን ወሲኹ ሓቢሩ። ንሩስያ ዝድግፉ መልእኽታት ኣብተን ኣብ ትሕቲ ሰራዊት ሩስያ ዝርከባ ግዝኣታት ይዝርጋሕ ምህላውን ምስ ነበርቲ እተን ከባቢታት ስምምዕ ንምግባር ጻዕርታት ይካየድ ከም ዘሎን ድማ ተገሊጹ። ኬርሶን ኣብ ዝተባህለት ደቡባዊት ግዝኣት ዩክሬን ከኣ ሓይልታት ሩስያ ነቶም ብግዝያውነት ዝሓዝዎም ቦታታት ምርግጋእ ንምፍጣር ብዝብል ፖሊሲ ዝመርሖ ስርዓተ ምሕደራ ንምፍጣር ይፍትኑ ምህላዎም መግለጺ ሰራዊት ምክልኻል ዩክሬን ኣመልኪቱ ኣሎ። እዚ ከምዚ ኢሉ እንከሎ ድማ ንፌስቡክን ኢንስታግራምን ዘመሓድር ኩባንያ ሜታ ኣብ ልዕሊ ዩክሬን ዝተፈጸመ ኲናት ስዒቡ ናዕቢ ዘለዓዕሉ ዘረባታት ንምክልኻል ዝኽተሎ ሕጊ ንግዚኡ ክኽልስ ምዃኑ ኣፍሊጡ። እንተኾነ እቲ ኩባንያ ኣብ ልዕሊ ሰላማውያን ዜጋታት ሩስያ መጥቃዕቲ ዘለዓዕሉ ዘረባታትን ጽሑፋትን ግን ከም ዘየፍቅድ ኣብሪሁ። እዚ ንወተሃደራት ሩስያ ዝምልከት ለውጢ ፖሊሲ ሜታ ዝግበረለን ሃገራት ኣርሜንያ፣ ኣዘርባይጃን፣ ኢስቶንያ፣ ጆርጅያ፣ ሃንጋሪ፣ ላትቪያ፣ ሊትዌንያ፣ ፖላንድ፣ ሮማንያ፣ ሩስያ፣ ስሎቫኪያን ዩክሬንን እየን ኢሉ። ብኻልእ ወገን ድማ ወተሃደራት ሩስያ ኣብ ጥቓ ርእሰ ከተማ ዩክሬን ኪየቭ ይተኣኻኸቡ ኣለዉ ተባሂሉ። ሰራዊት ሩስያ ደጊሞም ኣብ ጥቓ ርእሰ ከተማ ዩክሬን ኪየቭ ንካልኣይ መጥቃዕቲ ይተኣኻኸቡ ከም ዘለዉ ካብ ሳተላይት ዝተረኽቡ ምስልታት ኣመልኪቶም። እዚ ድማ ሞስኮ ኪየቭ ንምሓዝ ካልኣይ ዙርያ ምድላዋት እናካየደት ዘርኢ ምዃኑ እውን ተባሂሉ ኣሎ። ምስልታት እቶም ሳተላይት ሰራዊት ሩስያ ኣብ ሰሜን ምዕራብ ዝርከቡ ከተማታት ገለ ቦታታት ሒዞም የርእዩ። ትማሊ ሓሙስ ሓደ ኣሜሪካዊ ላዕለዋይ ወተሃደራዊ መኮነን ሰራዊት ሩስያ ኣብ ዝሓለፉ 24 ሰዓታት ኣስታት 5 ኪሎ ሜተር ናብ ርእሰ ከተማ ዩክሬን ኪየቭ ደፊኡ ኣሎ እዩ ኢሉ። መንግስቲ ኣሜሪካ ሰሜን ኮርያ ሓድሽ ክፍለ ዓለማዊ ተወንጫፊ ሚሳይል ፈተነ ከም ዝገበረት ኣፍሊጡ። ነዚ ድማ መንግስቲ ኣሜሪካ ሓደገኛ ምጉህሃር ክብል ገሊጽዎ ኣሎ። ብወገን መንግስቲ ሰሜን ኮርያ ዝተዋህበ መግለጺ ግን እቲ ብ26 ለካቲትን 4 መጋቢትን ዝተተኮሰ ሳተላይት ንምምዕባል ዘድሃበ ምዃኑ ይጠቅስ። ኣሜሪካ ግን እቶም ዝተኻየዱ ፈተነታት ነቲ ምሉእ ክፍለ ዓለማዊ ሚሳይል ናይ ምትኳስ ውጥን ኣቐዲምካ ዝግበር ዘሎ ናይ ፈተነ ምውንጫፋት ከም ዝኾነ እያ ትገልጽ። እቲ ክፍለ ኣህጉራዊ ተወንጫፊ ሚሳይል በቲ ዝነኣሰ ርሕቐት ዝበሃል 5500 ኪሎ ሜተር እንተተተኲሱ ክሳብ ኣሜሪካ ክበጽሕ እዩ ዝኽእል። ኒውክለራዊ ኣጽዋራት ክስከሙ ተገይሮም ከም ዝተሰርሑ ድማ ይሕበር። ወሃቢ ቃል ክፍሊ ምክልኻል ኣሜሪካ ጆን ኪርቢ ሰሜን ኮርያ ዘካየደቶም ፈተነታት ምስ ሓድሽ ስርዓት ክፍለ ኣህጉራዊ ባለስቲካዊ ሚሳይላት ዘራኺብ ክብል ትማሊ ሓሙስ ተዛሪቡ ኣሎ። እቲ ወሃቢ ቃል ወሲኹ እቲ ሚሳይል ክሳብ ክንደይ ክጓዓዝ ከም ዝኽእል ወይ ዓቕሙ ንምፍላጥ ዘይኮነ ኣብ መጻኢ ናብ ምሉእ ፈተነታት ንምእታው ኣቐዲምካ እቲ ሓድሽ መሳርሒ ንምግምጋም ዝዓለመ እዩ። ኣሜሪካ ነዞም ሕግታት ባይቶ ጸጥታ ውድብ ሕቡራት ሃገራት ዝጥሕሱ ምውንጫፍ ሚሳይላት ብትሪ ትቃወም ብምባል እዚ ተግባር ኣብቲ ዞባ ናብ ዘየድሊ ወጥሪ ዘጓሃህርን ንኩነታት ጸጥታ ዝዘርግን ከም ዝኾነ እውን ኣጠንቂቑ። ሚኒስትሪ ምክልኻል ደቡብ ኮርያ ብወገኑ ሎሚ ዓርቢ ኣብ ዘውጽኦ መግለጺ እቶም ዝተኻየዱ ክልተ ፈተነታት ምስቶም ኣብ ወርሒ ጥቅምቲ ተኻይዶም ዝነበሩ ኣብ ወተሃደራዊ ምርኢት ሰሜን ኮርያ ዝቐረቡ ክፍለ ኣህጉራዊ ባለስቲክ ሚሳይል ኣተሓሒዝዎም ኣሎ። መንግስቲ ደቡብ ኮርያ ነቲ ፈተነታት ብትሪ ንኹንን ክብል እንከሎ፣ ጃፓን ብወገና ፈጺምካ ክትጻወሮ ዘይትኽእል ስግኣት ሰላምን ጸጥታን ክትብል ገሊጻቶ። ሓደ ላዕለዋይ በዓል ስልጣን ኣሜሪካ ሓደገኛ ምጉህሃር ክብል ነቲ ፈተነታት ነቒፉ። ነዚ ስዒቡ ድማ ኣሜሪካ ኣብ ልዕሊ ሰሜን ኮርያ ተወሰኽቲ ማዕቐባት ከተንብር ከም እትኽእል የእንፊቱ ኣሎ። እቲ ሽሙ ክግለጽ ዘይደለየ ኣሜሪካዊ በዓል ስልጣን፣ ሰሜን ኮርያ ምናልባት ብቐጻሊ ንእተሳልጦ ሚሳይል ናይ ምምዕባል ፕሮግራም ዝኸውን ናውትን ቴክኖሎጂታትን ካብ ደገ ንኸይተእቱ ክትክልከል ከም እትኽእል ሓቢሩ። ሰሜን ኮርያ ካብ 2017 ንደሓር ዝኾነ ዓይነት ክፍለ ዓለማዊ ሚሳይል ኮነ ኒውክለራዊ ኣጽዋር ፈተነታት ኣካይዳ ዘይትፈልጥ እኳ እንተኾነት፣ መራሒት ሃገር ኪም ጆንግ ኡን ግን ነቲ ፈተነ ክካየድ ከም ዝኽእል ከእንፍት እዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።